ሰሙናው መልእኽቲ ህዝባዊ ወያነ ሓርነት ትግራይ ንመድረኻዊ ቃልሲ ምርግጋጽ ህልውና ኣብ ሓደ ንዕሰል ምሽጥር ኩሎም ዓወታት ህዝቢ ትግራይ ኣብ ጽኑዕ ሓድነቱን ውዳብኡን ዝምስረት እዩ ንዘመናት ከም ህዝቢ ዝገጠምዎ ፈተናታት ሰጊሩ ኣብ ዝመዋእል ክበጽሕ ዝኻለውን ሳላ ብሓድነት ተወዲቡ ዝተቃለሰ እዩ ጸላእቲ እውን ህዝቢ ትግራይ ንምንብርካኽ ወይ እውን ምጽናት ዝከኣል ፈለማ ሓድነቱ እንትልሕልሕን ውዳበታቱ እንትፈርስን እዩ ካብ ዝብል መበገሲ ኣብዞም ምሽጥራት ዓወት ህዝቢ ትግራይ ክረባረቡ ጸኒሖምን ኣለውን እንተኾነ ግን ህዝቢ ትግራይ ካብ ተመክሮኡን ዘይጽዓድ ልቦኑን ተበጊሱ ንዝመጹ ፈተናታት እናበደኸ ንስለ ህልውንኡ ይቃለሰሎም ስርዓት ብልጽግና እውን ነቲ ዝኣወጀ ጀኖሳይድ ንምዕዋት ትኹረት ገይሩ ዝሰርሐሉ ሓድነት ህዝቢ ትግራይ ንምዝራግን ውዳበታቱን ብምፍራስ ህዝቢ ትግራይ ማእኸል ሲኢኑ ክበታተን ምግባር እዩ ነዚ እውን ውሕዳት ከዳዓት ተጋሩ ኣብ ትሕቲኡ ዓሲቡ ህዝብና በኸባቢ ክነታረኽ ብሄራዊ ትካላቱን ውዳበታቱን ክፈርሳ ለይትን ቀትረን ጽዒሮም እዮም ህዝቢ ትግራይ ግን ነዚ ዝተዋደደ ሸርሒ በአጉብ ብምንቃሕ ነቲ ልኡኽቶ ጀኖሳይድ ደር ስርዓት ብልጽግና ሒዙ ሓድነት ክብትንን ውዳበታቱ ክፈርስን ንዝወፈረ ጉጅለ ብሄራዊ ክሕደት ብጽንዓት ተቃሊሱ ናብታ ትክክለኛ ደንብኡ ደንበ ጀኖሳይደር ክጽምበር ገይሩ እዩ እዚ ኸዳዕ ጉጅለ ሕዚ እውን አንጻር ድሕነትን ህልውናን ህዝቢ ትግራይ ተሰሊፉ መሳርሒ ኩሎም ጸላእቲ ኮይኑ ምኽዳም ይቕጽለሉሎ ኣባላት ጉጅለ ክሕደት ነቲ ዋሕስ ህዝብና ዝኾነ ሰራዊት ትግራይ ንምፍራስ ዝፍሕስዎ ዝነበሩ ሽርሕታት ሕዚ ኣብ ኣደባባይ ይንየትሉ ኣለዉ ሉዓላውነት ትግራይ ከይረጋገጽ ጥራሕ ዘይኮነስ ኣሕሊፍካ ንምሃብ ዝፈጸምዎ ብሄራዊ ክሕደት ሕዚ እውን ይቕጽልሉ ኣለዉ ሓደሽቲ መገልገልቲ ኮይኖም ስርዓት ብልጽግናን ህዝቢ ትግራይ ኣንበርኪኹ ስልጣን ከረክቦም ለይትን ቀትርን ይልምኑ ኣለዉ ግን ድማ ይትረፍ ሕዚ ህዝቢ ትግራይ መቃለሲ ማእኸሉ ኣብ ዝመለሰሉ ትማሊ ኩሉ ተቆጻጺሮምዎ ኣብ ዝነበሩ እዋን እውን እንተኾነ ብኸዳዓት ከይተሰኮነ ተናቢቡ ታሪኽ ሰሪሕ እዩ ህዝብና ሕዚ ነቶም ኣብ ውሽጣዊ ሕቱኽቱኽ ክጽመድ ተልእኾ ዝሓዙ ውሕዳት ከዳዓት ኣቃሊዑ ብሄራዊ ሕቶታቱ ክምለሱ ኣብ ጎኒ መንግስቱን መሪሕ ውድቡ ህወሓትን ዓሲሉ ኣብ ዝቃለሰሉ መድረኽ እዩ በጺሑ ዘሎ መድረኻዊ ቃልሲ ህዝቢ ትግራይ ሉዓላውነቱ ምውሓስን ኣብ ትሕቲ ጸላኢ ብመንነቱ ዝቕተልን ዝሳቐን ዘሎ ህዝቢ ትግራይ ሓራም ውጻእ እዩ ብሕማም ጥሜትን ሞትን ዝሃልቕ ዘሎ ኣብ ማእኸላት መዕቆቢ ውሽጢ ዓድን ስደትን ዝርከብ ህዝቢ ምድሓንን ናብ መረበቱ ተመሊሱ ዘላቒ ህይወቱ ዝምስርተሉ ምቹው ኩነታት ምፍጣር እዩ ህዝቢ ትግራይ ካብ ዕጽዋን ክባን ወፂኡ ከም ህዝቢ ገጢምዎ ዘሎ ቁጠባዊ ቅልውላው ምፍታሕን ዳግመ ህንጸት ዝዓነወት ትግራይ ምጅማርን እዩ ህዝብና በአልማሚት ንዝጨፍጨፉ ቁሸታትና ዘባደሙ ጀኖሳይደራት ተሓታትነት ምርግጋጽ እዩ ብሓፈሻ ድማ ሉዓላውነት ሃልዋትን ድሕንነትን ህዝቢ ትግራይ ብምውሓስ መሰረት ውሳነ ህዝቢ ትግራይ ሙሉእ ብምሉእ ዝረጋገጸሉ ባይታ ምፍጣር እዩ ነዚ ድማ መላእ ህዝብና ምሁራት ሲቪክ ማሕበራትን ውድባት ፖለቲካን ፖለቲካዊ ረኣያና ብዘይገድስ ኣብ ምርግጋጽ ብሄራዊ ረብሓን ድሕንነትን ህዝብና ከቲትና ክንቃለስ ይግባእ ብዘጋጣሚ ብዝተፈላለየ መልክዕ ተታሊልኩም ምስ ጸላኢ ብምውጋን አንጻር ሉዓላውነትን ህልውናን ህዝቢ ትግራይ ትሰርሑ ዘለኹም ኣካላት ኣብ ህዝብኹም ዘይነጽል ጸሊም ታሪኽ ክትጽሕፉ ኣይግባእን ዝሓለፈ ኣክሊልኩም ናብ ዓድኹም ተመሊስኩም ኣብ ትሕቲ ብሄራዊ ረብሓን ድሕንነትን ህዝቢ ትግራይ ዓሲልኩም ዘለኹም ፖለቲካዊ ኣፈላላይ ብሰላማዊ መንገዲ ክትሰጉሙ ይግባእ ካብ ዝሓሊፉ ምስ ጀኖሳይደር ወጊንካ ዝረጋገጽ ፖለቲካዊ ዕላማ ክህሉ ይኽእልን ብሓፈሻ ብሳላ ቃልሲ መላእ ህዝብና ብሄራዊ ትካላትናን ውዳበታትናን ካብ ስጋት ምብትታንን ምፍራስን ወፂኦም ኣብ ዝሓሸ ቁመና ይርከቡ እቲ ልዕሊ ኩሉ ወሳናይ ዓቕሚ ዝወነነ ህዝብና በዓል ዋና ሉዓላዊ ስልጣን ኮይኑ በቢ ውዳበታት ወቢሉ ፖለቲካዊ ተሳትፍኡ ዘረጋግጸሉን መፍትሒ አንፈታት ዘነጽረሉን ኩነታት ተፈጢሩሎም ነቲ ገጢሙና ዘሎ ብሄራዊ ሓደጋ ብብቕዓት ንምብዳህ ሕዚ እውን ከም ወትሩ ዓቕምታትና ወዲብና ንመድረኻዊ ቃልሲ ምርግጋጽ ህልውና ኣብ ሓደ ክንዓስል ይግባእ ንብል ህዝባዊ መንግስትና ንመኸተና ብሄራዊ ሓድነት ንምውሓስ ሉዓላውነት ዘለዓለማዊ ዝኽርን ሞገስን ንስዋዕትና ህዝባዊ ወያነ ሓርነት ትግራይ ትሕዝቶታት ሚድያዊን ስለትከታተሉ ነመስግን በብእዋኑ ዝፍነው መደባት ወይን መከታተል ሳብስክራይብ ላይክ ሼር በመግባር ቤተሰብ ሁኑም ሁሉ ሃናጽት ትብሉ ወርእይተኹም ክንቀበልና ሚድያ ወይን